ኣደይ። ኣቤት። ኣብዚ ሎምሲ ምስ መን ተተዓረቕና ሓሸና? ምስ ኣብይ። ምስ ኢሳያስ ከ? እሺ፣ ምስ ኢሳያስ ምዕራቕ ብሓንሳእ ዓቢና፣ ወሊድና ተዋሊድና ኢና። ኣብዛ እዋን እዚኣ ግን ከቢድ ሓዘን፣ ከቢድ ንብዓት ኣብ ቅድሚ ዓይንና ደቅና ብኻራ እንዳተሓረዱ ሓሊፍና ኢና። እዚኣ ክንሓልፍ እንከለና እቲ ናይ ቀደም ካብ ጥንቲ ግዜ ሙሉእ ብሃይለ ስላሴ ዝነበረ ግዜ መዋእል ንሱ ተረሲዑ፣ ሕጂ ምንታይ ኣለና? ኣብ ከቢድ ሓዘን ኢና ዝኒአና። ምስ ኣብይ ግን እስካዕ ሕጂ ትግራይ ንትግራይ ግን ኢለ ኢትዮጵያ ንኢትዮጵያ ግን ተሓቋቒፋ ክትነብር ደስ ይብለኒ። ሰላም ክንነብር ደቅና ክንርኢ፣ ዝሞተ ሞይቱ ኣሎ፣ ዘይሞተ ድማ ዓይንና ደቅና ክንርኢ ደስ ይብለና። እሞ ሕሞራ ኣይመልስን እኮ ኢልና፣ ከመይ ኢና ክንገብር ደኣ? ደሓ ብሰላም ክንፈትሖ ኢና። ሰላም ባዕሉ ተረዲኡ ክበና እዩ፣ ኩሉ ክበና እዩ። ኣብ ዓድና ስለ ዝሃለወ ኩሉ ክበና እዩ። ይኣኽለና፣ ሕጂ የብለይን፣ ድምፀይ ትሕት እዩ። ሰላም ሰላም ክቡራት ተኸታተልቲ ሊሎ ቲቪ፣ ከመይ ሓዲርኩም? ተመሊስና መጺናኩም ኣለና። ከመይ ውዒልኩም? ህወሓት መግለጺ ውፅያ ደ ዝረኣኹ። እስከ ሓፈሻዊ እቲ ኩነታት ናይ ትግራይ እንታይ እዩ ዝመስል እስከ ንርኣዮ። ህወሓት፣ ፌደራል መንግስቲ ሰራዊቱ ንማእኸል ትግራይ ኣብቲ ናይ ቀደም ቦትኡ ክመልስ ምዃኑ መግለጺ ውፅኡ ኣሎ። ሶ ምምላስ ሰራዊት ምክልኻል ኢትዮጵያ ናብቲ ናይ ቀደም ቦትኡ ናብ ማእኸል ትግራይ፣ ናብ ጫፋት ዶባት ኤርትራን ትግራይን ገለመለ ዝምልከት፣ ንሻዕብያ ዓቢ ጭንቀት ፈጢሩላ ኣሎ። ባይዘወይ ናብቲ ይኹን ናብቲ ይኹን ብዘየገድስ ሰራዊት ምክልኻል ኢትዮጵያ ኣብ ማእኸል ትግራይ እንድሕር ሰፊሩ ዕድመ ሻዕብያ ኣብ ትግራይ ሓፂር እዩ። ኣብ ትግራይ እየ ዝብል ዘለኹ። ሻዕብያ ኣብ ትግራይ ሲ ሓፂር እዩ ዕድመኣ። ካብኡ፣ ሰንተኽ ኣይትብልን እያ። ኣብ ኤርትራ ኮይና ንኢትዮጵያ ሰላም ንምዝራግ ከዓ እንታይ እያ ክትገብር? መግለፂታት ጥራይ እያ ክተውፅእ ትኽእል። ዕንደራ፣ ዕንደራ፣ ልእኽቶ ኣሜሪካ፣ ዕንደራ፣ ዋሽንግተን ዲሲ፣ ዋይት ሃውስ፣ ገለመለ እንዳበለት ማለት እዩ፣ ከምቲ ናይ ኩሉ ግዜ። ሶ እዚኣ ከይትኸውን ምእታው ሰራዊት ምክልኻል ኢትዮጵያ ናብ ማእከል ትግራይ ዓቕሎም ኣፅብሎም ኣሎ ንመራሕቲ ሻዕብያ። ዓቕሎም ልዕሊ መራሕቲ ህወሓት ተጨኒቖም ዘለዉ ሕጂ ኣብ ትግራይ ሻዕብያ እዮም። ሰራዊት ምክልኻል ኢትዮጵያ መሬት ትግራይ ክረግፅ የብሉን። እዚኣ እያ በቃ እታ ነጥቢ ናይ ሻዕብያ። ንመራሕቲ ህወሓት እቲ ኲናት ይጀመር፣ ሰራዊት የብልኩምን፣ ግፋ ይጀመር፣ ኲናት እውን ይጀመር። ሰራዊት ምክልኻል ኢትዮጵያ ኣብ ትግራይ ማእኸል ዘይኮነስ ኣብ ጫፍ ትግራይ እውን ክርአ የብሉን ናብ ዝብል ደረጃ በፂሓ ኣላ ሻዕብያ። እ? ስለዚ፣ ምስኡ ስዒቡ ሻዕብያ፣ ግፋ ጀሚሩ ኣሎ ኣብ ትግራይ ምስ ህወሓት ኮይኑ። ምናልባሽ፣ ወተሃደራት ናይ ህወሓት ዝመስለኩም ብዙሓት ኢኹም። ሻዕብያ እዩ ዘካይዶ ዘሎ። ሎሚ ግፋ ተጀሚሩ ኣሎ እዩ። ድሓር ከቕርበልኩም እየ ኣበይ ኣበይ ግፋ ይገፉ ኣለዉ፣ ከቕርበልኩም እየ። ዝጥቁሙ፣ ዝሕስዉ፣ ቦታ ዝነግሩ፣ ኣበይ ኣሎ ዝግፈፍ መሪሖም፣ ኣበይ ዓዲ ይግፈፍ፣ ኣበይ ቦታ፣ ኣበይ ከተማ፣ ኣበይ ጎደና፣ ኣበይ ቀበሌ ይግፈፍ ዝመርሑ እዚኦም ኩሎም ተጋሩ እዮም። ክዳን ናይ ሰራዊት ህወሓት ገይሩ፣ ፓትሮላት ሒዙ፣ ዕጥቅን ከላሽንን ዓጢቑ መንእሰያት እናቐጥቀጠ ዝገፍፍ ከዓ ሻዕብያ፣ ሻዕብያ እዩ። ስለዚ፣ እቲ ግፋ ጀሚሮም ኣለዉ። ካልእ፣ በቃ፣ መዋፅኦና፣ ክልቲኦም መዋፅኦና ሲ፣ መዋፅኦና ኲናት ኢሎም ኣለዉ። በቃ ምስ ፌደራል መንግስቲ ሕጂ፣ ፌደራል መንግስቲ ንድርድር ከምዚ ኢልና ተማናኒህና ንድርድር ኣይትሕሰብዎ፣ ኣይቅበለናን እዩ። ፌደራል መንግስቲ ንማእኸል ትግራይ ተኣትዩ ስልጣንና ክንቅጽልስ ይትረፍ ሓሓኒቑ እዩ። ክንነብር እውን ኣይንኽእልን፣ ሓሓኒቑ እዩ ንኣዲስ ኣበባ ክወስደና። ናጽነት የብልናን። ሃብቲ ህዝቢ ትግራይ እውን ጓሕጓሕናዮ ንበል፣ ወርቂ ጓሕጒሕናዮ ሲ ናበይ ኢና ክንሸጦ? ፌደራል መንግስቲ ንኣዲስ ኣበባ ክነእትዎ ከለና ክሕዘና እዩ። ናብ ሻዕብያ ክንወስዶ ሰራዊት ምክልኻል ኢትዮጵያ ኣብ ማእኸል ትግራይ ኣሎ እዩ። በየና ክንወስድ? ዶባት ትግራይን ኤርትራን ክሕዞ እዩ። ስለዚ ኣብ ትግራይ ተጠቀምቲ ሃብቲ ህዝቢ ትግራይ፣ ተጠቀምቲ ሃብቲ ትግራይ እውን ኣይንኸውንን ኢና። ኲናት ይጀመር እዮም በፂሖም ዘለዉ። ሕጂ እዚ ሕፅር ሕፅር ኣቢለ እየ ዝነግረኩም ዘለኹ። ዝኸድዎ ዘለዉ ኲናት ክጅምሩሲ ወዲኦም ክንገልፆ ፀኒሕና ኢና። ኣብቲ ማእኸል ናይ ፍርሒ፣ ዓቕሚ ምንኣስ፣ ኣፅዋራት ምውሓድ ዝምልከት ንህወሓት ኣብ ደውታ የእትዋ ኣሎ እዩ። ሰራዊት የብላን። ሕጂ እቶም ሰራማት መንጀሪኖ ዘላቶ ሰራም ጉጅለ እንታይ ኢኹም ሰራዊት የብልናን፣ ሰራዊት የብልናን፣ ሰራዊት የብልናን፣ ሰራዊትና ፈሪሱ እናበልኩም ተዕዘምዝሙ? እቲ ኲናት ንጀምሮ እንዶ? ህዝቢ ባዕሉ ከይፈተወ በቲ ኣብ ማእኸል ህዝቢ እነካይዶ ኲናት እቲ ህዝቢ ከይፈተወ ኣብ ጎንና ክመጽእ እዩ። ኣብ መቐለ ኣይኮንናን ንነብር፣ ኣራት ኪሎ ንኣትወሉ መንገዲ ክፍጠር ይኽእል እዩ። ድሕሪ ሕጂ ሰራዊት የብልናን፣ ሰራዊትና ይበታተን ኣሎ ትብል ቃል ከይተድምጹ ኢላቶም እያ መንጀሪኖ። ግፋ ንመጀመሪ ገፊፍኩም፣ ብሓደ ግዜ ገፊፍና ኣብ ማእኸል ትግራይ፣ ኣብ ምልእቲ ትግራይ ናብ በረኻታት ከውፅኣና ዝኽእል ሓይሊ ንመስርት። ኪንኡ ግን ሰራዊትና ይፈርስ እዩ ዘሎ፣ ይበታተን ኣሎ፣ ሰራዊት የብልናን ዝብል ክሰምዕ ኣይደልን እየ ኢላቶም። ኲናት ህዝባዊ ንግበሮ፣ እቲ ኲናት ይጀመር ህዝባዊ ንግበሮ፣ ህዝቢ ባዕሉ ምስ ተጨፍጨፈ፣ በትን በትን ዝመጽእ ኲናት ዓቕሉ ምስ ኣጽበበሉ፣ ክባን ዕጽዋን ምስ መጸ፣ ባንኪ ምስ ተዓጽዎ፣ ኢንተርነት ምስ ተዓጽዎ፣ ሓገዝ ምስ ሰኣነ፣ ከይፈተወ ክጋደለልና እዩ። ናብዚ በጺሓ መንጀሪኖ። ሰራዊት ተባታቲኑ ውሒዱ ትብል ቃል ክሰምዕ ኣይደልን እየ ኢላቶም። ኣይደልን። ስለዚ ነዚ ንምግባር ንመጀመሪ ዝኸውን ሰራዊት ክገፉ ተሰማሚዖም ኣለዉ። ብድሕሪኡ ግን እቲ ኲናት ጀሚሮም ህዝባዊ ክገብርዎ እዮም። ከምቲ ዝብልዎ ክኾነሎም እዮም ዝምነዩ ዘለዉ ማለት እዩ። ኣብዚ ኲናት ከዓ ናብኦም ዝስለፍ ወላ ሓደ የለን። ኣብ ትግራይ ሽማግለ ጥራይ እዩ ክተርፍ። ኩሉ መንእሰይ ናብ ሓራ መሬት ትግራይን ንኣዲስ ኣበባን ይፈልስ ኣሎ። ጎደናታት ኣዲስ ኣበባ፣ በረኻታት ዓፋር ብመንእሰይ ትግራይ መሊኡ ዘሎ፣ ልክዕ ከምቲ ጎቦታት የመንን ዶብ ስዑድን መንእሰይ ትግራይ መሊእዎ ዘሎ፣ ኣዲስ ኣበባ ሎሚ ኣብ ነፍሲ ወከፍ ኣንጎሎ መንእሰይ ትግራይ ኣሎ። ኣብ ነፍሲ ወከፍ ኮንዶሚንየም ተጋሩ ብብዝሒ ኣለዉ። ኣዲስ ኣበባ ብምልእታ ተጋሩ ከም ኤርትራውያን ዓሲሎም ኣለዉ። ዓዶም እዩ፣ ከተምኦም እያ፣ ባዕሎም እዮም ሃኒጾማ፣ ትብጽሖም እያ። ልክዕ ከም ኩሎም ኣዲስ ኣበባ ናይ ኩሉ እያ። ግን ኣብ ዓዶም ምንባር ስለ ዝሰኣኑ ከም ኤርትራዊ ኣብ ትግራይ፣ ትግራይ ገዲፎም ንኣዲስ ኣበባ ክበታተኑ ንርኢ ኣለና ብሰንኪ ኲናት። ዘሕዝን መልክዑ ማለት እዩ። ትግራይ ሲ ኩሉ ግዜ ገልጸ እየ። ንዓይ ኤርትራ እያ። ትማሊ ግን ትግራይ ንዓይ ሰላም ዝረኽበላ ሃገር ነይራ። ካልኣይቲ ሃገረይ፣ ካልኣይቲ ዓደይ ሰላም ዝረኽበላ። ኣብ ኤርትራ ኣብቲ ዓደይ ሰላም ስኢነሲ ኣብ ትግራይ ክንደይ መከራ ሰጊረ፣ ክንደይ ጭንቂ ሓሊፈ ትግራይ ኣትየ ሰላም ዝረኸብኩሉ ዓዲ እዩ ነይሩ። ኩሉ ኤርትራዊ ማለት እዩ። ስለዚ እታ ትማሊ ንተጋሩ ዘይኮነስ ንኤርትራውያን እውን ምሉእ ሰላም፣ ናጽነት ዝሃበት ትግራይ ሎሚ ንዜጋታታ ሰላምን ናጽነትን ስኢና ከሊኣ መበቆል ዓዶምን ዝፈትውዎ ዓዶምን ገዲፎም ተጋሩ ኣዲስ ኣበባ ሃጽ ክብሉ ይረኣዩ ኣለዉ። ካብ ኣዲስ ኣበባ እውን ስደት ይቕጽል ኣሎ ናብ ጎቦታት የመን። ካብ ኣዲስ ኣበባ እውን ስደት ይቕጽል ኣሎ ብኬንያ ናብ በዓል ኡጋንዳን ደቡብ ኣፍሪቃን። ካብ ኣዲስ ኣበባ እውን ስደት ኣሎ ናብ ኣውሮጳ። ካብ ኣዲስ ኣበባ እውን ስደት ኣሎ ብበዓል መተማ ናብ ሱዳን፣ ናብ ዕግርግር ቦታ። ኤርትራዊ ናብ ዝኾነ ይስደድ ነይሩ። ናብ ዝኾነ፣ ናብ ዝኾነ በቃ ኤርትራዊ መሕለፊ ጥራይ ይሃልዎ። ሎሚ ተጋሩ ናብ ዝኾነ ይስደዱ ኣለዉ። ሎሚ ካብ ሱዳን ትሃድም እምበር ንሱዳን ኣይትስደድን ኢኻ። ተጋሩ ግን ንሱዳን ይስደዱ ኣለዉ። ብኡ ገይሮም ንሊብያ። ሱዳን ሲ ሓድሕዳዊ ግጭት ውክልና ሃገራት ዝካየደላ በቃ ብጣዕሚ ሓደገኛ ኮይና ዘላ ዓዲ እያ። ናብኡ ስደዱ ኣለዉ ተጋሩ። ስለዚ ህወሓት እዚኣ ገይራ። ካልእ እቲ ምድላዋት ኲናት ከም ዘለዎ ኮይኑ፣ ግፋ ዝምልከት ከም ዘለዎ ኮይኑ፣ ኩሉ እዚ ኲናት ክጅምርዎ እዮም። በቃ መንግስቲ ፌደራል መቸም ዓሪፍኩም ተቐመጡ፣ ስልጣን ንግዜያዊ ምምሕዳር ሃብዎ እዩ ዝብል። ካልእ ወላ ሓደ ነገር ዝብሎ የብሉን። ምስኦም ዘደራድር የብሉን። ምስ ፌደራል መንግስቲ ዝደራደር ወይ ዝራኸብ ወይ ዝዛተ ወይ ዝሰርሕ ግዜያዊ ምምሕዳር ትግራይ እዩ። ስለዚ ኣፍልጦ ናይ ህወሓት ዝምልከት ቀደም ተሰሪዙ እዩ። ምስ ህወሓት ርክብ የብሉን። ምስዛ ንኢትዮጵያ ከዲዓ ምስ ሻዕብያ ዝወገነት ህወሓት ወላ ሓደ ርክብ የብሉን። ሶ እዚ ኸዓ ኣይቅበልዎን እዮም መራሕቲ ህወሓት። ስለዚ ናብ ውድቦም ክምለሱ፣ ኣብ ፖለቲካ ኢትዮጵያ ተዋሳእቲ ክኾኑ፣ ረብሓ ኢትዮጵያ ተቋደስቲ ክኾኑ፣ ብኹናት ገይሮም ናብ ድርድር ክመፁ እዮም ድሌቶምን ኣጀንድኦም። እዚ ኸዓ ይኸውን። ስለዚ ኩናት እዩ መፍትሒኡ ኢሎም መንገድታት ኩናት እዮም ዝኽተሉ ዘለዉ ማለት እዩ። እቲ ግፋ ዝምልከት ዘይተርፍ እዩ፣ ጀሚሮም ኣለዉ እዮም። ካልእ ብዛዕባ እዞም ጀነራላት፣ ሰለስተ ጀነራላት፣ ላዕለዎት ጀነራላት ጉዑሽ ገብረ፣ ጀነራል ጉዑሽ ገብረ፣ መን እዩ እቶም ክልተ ምስኡ ዝወፁን ሓዊሱ ህወሓት ዝፍስሃ ማንጁስ ዝመርሓ ሰላምና ድህንነት ገለመለ ዝብል መግለፂ ውፅኦም ኣለዉ። ፅሬት ናይ ውሽጥና እዩ ገለመለ ገለ ሕርቃን እዩ ሕጂ ሽንፈት ህወሓት ባይዘወይ በቃ ብስሙ ትፅውዖ ነገር ዝፈርሐቶ እዩ። ብስሙ ንሓራ መሬት ትግራይ መዓልትን ለይትን ትፅውዖም ኣስማቶም፣ መዓልትን ለይትን ንዖም ንምፍራስ ሰባት ወዲባ ሰባት ትልእኽ ናብ ውሽጦም ስለ ትፈርሖም እያ። ነዞም ጀነራላት እዚኦም ከዓ ብፍላይ ንጉዑሽ ገብረ፣ ጉዑሽ ገብረ ባይዘወይሲ በቃ ሓደ ግዜ ጌታቸው ረዳ ገልጾ ነይሩ። ኣርማ 15 ዝፈጠርናያ በቃ ወይ ንኤርትራ ፈንጢሳ ክትኣቱ ወይ ከዓ ምዕራብ ትግራይ ምሉእ ብምሉእ ክተምልስ ኢልና ኢና እታ ኣርሚ ፈጢርናያ። ኣዛዚኣ ከዓ ጀነራል ጉዑሽ ገብረ ጌርናያ ኢሉ። ካብኡ በቃ ንሕና ዘይንፈልጦ ከዓ ንኣዲስ ኣበባ ንእቶ ይኺድ፣ በቃ ሰሜን ሸዋ ንኺድ ገለመለ ገለ ዝብል ፀቕጥታት ምስ መፀ ከዓ ያላ ንዕርክብ ኢልና ከዓ ንኣርሚ 15 ከዓ ንሰሜን ሸዋ እቲና። ሰሜን ሸዋ ኣፍ ደገ ኣዲስ ኣበባ ደብረ ብርሃን ክብፃሕ ዝተኸኣለ ብጀነራል ጉዑሽ ገብረ ነይሩ ማለት እዩ። እ? እዚ ነይሩ። ስለዚ እዞም ጀነራላት እዚኦም ብጣዕሚ እዮም ዘፍርሕዋ ንህወሓት። ብዛዕባኦም መግለፂ ውፅእ ኣላ። ኣይትሸገሩ እየ፣ ኣይትሸገሩ እየ ደገፍተየ፣ እዚኦም ምኻዶም ውድብና ፀረየት እየ ኢላ ኣላ። ኣይ ህወሓት፣ ይገርም እዩ። ሶ ነዚታት እዩ ዝመስል እቲ ሓበሬታ፣ እቲ ምዕባለ ናይ ኣብ ትግራይ ዘሎ ኩናት ክንጅምር ኢና ኢላ ኣላ መንጀሪኖ። ሰራዊትና ፈሪሱ ውሒዱ ገለመለ ኣይትበሉና ኣይተስምዑኒ፣ ኣብ ትግራይ መዓት ዕቑር ሓይሊ ኣሎ፣ እቲ ኩናት ንጀምሮ፣ ክባን ዕፅዋን ይፈጠር፣ ኩናት ህዝባዊ ንግበሮ፣ ህዝቢ ትግራይ ኣይንፀዋዓዮ፣ ስሙ ከማን ኣይነልዕሎ፣ ባዕሉ ህወሓት ኣቤላ ኣቤለው ውድብና ኢሎም መፅኦም ከድሕኑና እዮም፣ ባዕሎም መስዋእቲ ክኸፍሉና እዮም። ሕጂ ግን ንዑ መስዋእቲ ክፈሉ፣ ንዑ ተጋደሉ፣ ንዑባ፣ ንዑባ፣ እንደገና እውን ሰራዊትና እዚታት ኣይተስምዑን ኢላቶም ኣላ መንጀሪኖ። ኣይተስምዑን እዚ። ከምዚ ኣይትዛረቡ ኢላቶም ኣላ። ስንቂ ዘልዕል፣ ዕጥቅን ብረትን ዝሽከም፣ ጋርዲ ኮይኑ ሒዙና ናብ ውሑስ ቦታ ዝኸይድ መንእሰይ ግፈፉ፣ ኣገዲድኩም ግፈፉ። ኪንኡ ግን ክከላኸለልና ዝኽእል ሰራዊት የለን ዶ? ሰራዊት የብልናን ዶ? እዚታት ኣይተልዕሉ ኢላቶም። ዕፅዋን ክባን ምስ ፈጠርና ባዕሉ መንእሰይ ትግራይ ኣበይ ኣለኹም ኢሉ ክመፃና እዩ እያ ትብል መንጀሪኖ። ስለዚ በዚኣ እቲ ሒዛቶ ዘላ፣ ሻዕብያ ከምቲ ዝበልኩኹም ፌደራል መንግስቲ፣ ኣነ ናብ ናይ ቀደም ቦታይ ክኣቱ እየ ምስ በለ ፌደራል መንግስቲ ናብ ማእኸል ትግራይ ናብቲ ናይ ቅድም ዝነበሮ ሰሜን እዝ ናብቲ ናይ ቅድም ዝነበረ ቅድሚ ኩናት ዝነበረ ቦታ ናብኡ ከእትዎ እየ ንሰራዊተይ ምስ በለ፣ ፌደራል መንግስቲ ትማሊ ሻዕብያ ዓቢዳ እያ ሎም። ዓቢዳ፣ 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 ዓቢዳ በቃ። ህፁፅ መልእኽቲ ሰይዳ ኣላ ናብ መራሕቲ ህወሓት፣ ኩናት ይጀመር። ፈቒድኩምሉ ዲኹም ፌደራል መንግስቲ ክኣቱ? እንተ ኣትዩ ስልጣንኩም ትፈልጥዋ ዲኹም ከም ዘይትቕፅል፣ ከም ዘይትነብሩ፣ ናፅነት ከም ዘይህልወኩም፣ ካብን ናብን ከም ዘይትንቀሳቐሱ፣ ኣብ ክባን ዕፅዋን ከም ትኣትዉ ተረዲእኩም ኣሎ ዶ? ስለዚ ኩናት ጀምርዎ ኢላ ትማሊ። ሎሚ ፅባሕ እናበልኩም፣ ሎሚ ፅባሕ እናበልኩም እቲ ኩነታት ካብ ቁፅፅርኩም ወፃኢ ይኸውን ኣሎ። ሰራዊት ገዲፍኩም ይብተን ኣሎ። ሰራዊት ኣልቦ ትኾኑ ኣለኹም። ጀምርዎ እቲ ኹናት። እቲ ጽባሕ ንግሆ ኣብ ትግራይ እቲ ኹናት ህዝባዊ ምስ ገበርናዮ ዕጽዋን ክባን ብዝፈጠሮ መንእሰይ ክጋደለልና እዩ ትብልዎ ዘለኹም፣ ከይፈተዎ ክመጻና እዩ ትብልዎ ዘለኹም፣ ንሱ ከይተረፈ ንኣዲስ ኣበባ ይኸይድ ኣሎ። እቲ ኹናት ጀምርዎ። እዚ እዩ ዝብሎም ዘሎ ሻዕብያ። መልእኽቲ ሻዕብያ እዚ እዩ ዘሎ። ሶ ጸቕጢ ኲናት ትደልዩ እያ ህወሓት፣ ኣብ ሰላም ክትነብር ኣይትደልን። ኣብ ስልጣን ክትመጽእ ትደሊ እያ፣ ክትደራደር ትደሊ እያ፣ ብመንገዲ ኲናት እያ ከዓ ትደልዮ። ሶ ናይ ሻዕብያ ጸቕጢ ተደሚርዎ ኲናት ክጅምሩ በቃ። ሎሚ ኣብ ነፍሲ ወከፍ ከተማታትን ገጠራትን ብካድረታቶም ብልምዓት ጉጅለ ብገለመለ እናገበሩ መራሕቲ ትማል እኳ ትማል ድምፂ ወያነን ቴሌቪዥን ትግራይ ድዮም ገለመለ እዮም መስለኒ። ድምፂ ወያነ ድዮም ያላ ኩልኻ ተዳሎ ኲናት ክጅመር እዩ። ኣብቲ ናይ ኲናት በረኻ ክትኣትዉ ኢኹም ተዳለዉ ተባሂሎም ኣለዉ ድምፂ ወያነ። ሰራሕተኛታት ናይ ጋዜጠኛታት ናይ ድምፂ ወያነ ማለት እዩ። ተዳሎ ምሉእ ምድላዋት ጌርኩም ጽንሑ። ናበይ? ናብ በረኻታት። እንዳ ዜና ናይ ድምፂ ወያነ ኣብ በረኻ ክኸውን እዩ፣ ናብኣ ኢኹም ተዳለዉ ተባሂሎም ኣለዉ። ገርመኩም። ስለዚ እዚታት እዩ ዘሎ እቲ ምዕባለ ናይ ኣብ ትግራይ ዘሎ ሓደገኛ ኲናት ንምጅማር ዝግበር ዘሎ ጽዑቕ ምንቅስቃሳት ናይ ሰራዊት ኣጽዋራት ግፋ ብዘይ ምቁራጽ ኣኼባታት ህዝቢ ምርባሽ። እዚ እዩ እቲ ኣብ ትግራይ ዘሎ። ሶ ዝቕጽል ሓበሬታ እንተልዩ ኣብ ዝቕጽል መደብና፣ ተወሳኺ ሓበሬታ እንተልዩ ኣብ ዝቕጽል መደብና ሒዝናልኩም ክንመጽእ ኢና። ክሳብ መወዳእታ መደብና ምሳና ስለ ዝጸናሕኩም ካብ ልቢ ኣመስጊንና ክቡራት ተኸታተልቲ ሊሎ ቲቪ። ሰላም ንህዝቢ ኤርትራ፣ ንህዝቢ ትግራይ፣ ንህዝቢ ኢትዮጵያ፣ ንመላእ ከባቢና። ደሓን ጽንሑ።